أزينا نفتوكم كبرى سمعتنا إزي أما أزر سماي زغرب راديون تيفن سلامنا يو راديون تيفن سلامنا كل جزء كابس عشوعة فرعان كساب شمونته مشت يمحل عليه كم وترو لهم سنبتون باستفلالو أقل تزغرب مدبنا كتكتاتلو بحاجوس نقدمكم أبرحون كروان بمخان تيبي سلامنا تكتاتلو كبرات سمعتي بقيتنا المدحنا يسوس كريستوس سلام معكم يكون سلام تنا يبصعكم تينا زعما على تزيا بهيوت كنهلو فقد እግዚአብሔር አምላኽና ስሙ ብሩኽ ይኹን ባርነ ሎሚ ሓቢርና እንካፈሎ ቃል አምላኽ መበገሲ ካብ ክፍሊ መጽሐፍ ቅዱስ ካብ ዕብራውያን ምዕራፍ 11 ቁጥር 3 ኮይኑ ተስፋ ዘለዎ ህይወት ንምንባር ምስ ሓቀኛ እምነት ንወግን ዝብል አርእስቲ ድማ ኣለዎ ወይታ ይባረኽ ስለ ቃሉ ሓፂር ጸሎት ክንጽልይና እግዚአብሔር ይመስገን እንጸልይ ቅዱስ ሰማያዊ እግዚአብሔር አቦና በወድኻ በኢየሱስ ክርስቶስ ስም ነታ ዓቢ ስምካ ንኽብር ስምካ እናጸዋዕና ስምካ ንባርከለና አዚኻ ዓቢ እግዚአብሔር አምላኽና ጎይታ ስምካ ይባረኽ እዛ መዓልቲ እዚኣ ስለ ዝሃብካና ምሕረትካን ለውሃትካን በዚሕና ኣብ ዕድመና እዛ መዓልቲ ወሲካ ብህይወት ክንህሉ ስለ ዝፈቐድካልና ክነተንፍስ ክነኣቱ ክንወፅእ ክንንቀሳቐስ ስለ ዝፈቐድካልና መዓልታትና ኩለን ካባኻ ስለ ዝኾና ነመስግነካ ኣለና ኣቦ ሕጂ ድማ ስለ ዝሃብካና ቃልካ ንምስማዕ ግዜ ሂብካና ኣለኻ እሞ ሕጂ እውን ቃልካ ብመንፈስ ብሓይሊ ብጸጋ እግዚአብሔር ኣቦ ኣውኑ ሰከፍና ክበፅሕ ብመንፈስ ቅዱስ ሓይሊ ቃልካ ክልቀቐልና ጽልይ ኣለና ኣቦ እዚ ቃል እዚ ናብ እዝኒ ሰማዕቲ ኣብ ልቢ ሰማዕቲ በፂሑ እግዚአብሔር ኣቦ እምነት ንዝጎደሎ እምነት ክሕድስ ተስፋ ንዝቆረፀ ተስፋኡ ክሕድስ እግዚአብሔር ኣቦ ጥዕናን ዝሰኣነ ፈውሲ ናይ መንፈስን ፈውሲ ናይ ጥዕና ጎይታ ስጋን ክኾነሉ እግዚአብሔር ኣምላኸ ቃልካ ክትልእኽ ብጎይታ በኢየሱስ ክርስቶስ ስም ግዜና ሰዓትና ናቕ ሕሊፍና ንበካልና ኣየራትና ኩሉ ስኻ ተቆጻጽሮ ብመንፈስካ በቃልካ ተቆጻጽሮ ኣብ እዝኒ ሰማዕቲ ድማ ህይወት ዘንቃል ዜን ህይወት የን ከም ዝተባህለ ኣብለው እቢ ሰባት ኣትየን ህይወት ክህባ ንጽልይ ኣለና እግዚአብሔር ኣቦ ጀሚርና ክሳዕ ንውድእ ኣይትፈለየና ግዜና ኩሉ ናቕ ሕሊፍና ንበካልና በቲ ተፍቅሮ ወድኻ ብመድሓና በኢየሱስ ክርስቶስ ስም ንኽብርኻ ንጽልይ ኣሜን ጎይታ ይባረኽ እሞ ከምቲ ኣብ ላዕሊ ዝገለጽናዮ ነንብቦ ክፍሊ ጽሑፍ ዕብራውያን 11 ካብ 1 ክሳብ 3 ክነንብብ ኢና እሱ ድማ እንታይ ይብለና ዕብራውያን ምዕራፍ 11 ካብ ቁጥሪ 1 ክሳብ ቁጥሪ 3 ዘሎ እንታይ ዝብል እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ምርዳእ እያ በኣ እዩ እቶም ዓበይቲ ተመስከረሎም ዓለም በቓል ኣምላክ ከም እተፈጥረት ከምኡ እውን እቲ ዝርአ ካብ ዘይርአ ከም ዝኾነ بأمنات نستوعب لنا يبل جابر مسكن سلازي اتا كمتي قديمنا تي ارسنا زبلنا يو جابر مسكن تسفاز له هيوت نمبار مس حقኛ እምነት ንወግን ክንብል ከለና ህይወት በዘይ ተስፋ ትርጉም የብላን ህይወት ንኸትቀጽል ተስፋ ክህልው ኣለዎ ተስፋ ዘይብላ ህይወት ቀጻልነታ ዕምራ ሓፂር እዩ ስለዚ ህይወት በዘይ ተስፋ ክትቀጽል ስለዘይ ትኽእል ተስፋ ብርሃንና ህይወት እያ በዘይ ተስፋ ቀጻልነት ክህልው ኣይኽእልን እዩ ስለዚ ምናልባት ሰብ በዘይ እንጌራ ንውሕ ዝበለ መዓልትታት ክጸንሕ ይኽእል ይኸውን ነገር ግን በዘይ ተስፋ ግን ንማይክሮ ሰከንድ ንኻልእ ሰከንድ ምንም ደቃይቅ ክጸንሕ ኣይክእልን እዩ ተስፋ ወሳኒ ናይ ህይወት እዩ እግዚአብሔር ይባረክ ስለዚ ኩሉ ነገር ክቅጽል ተስፋ ወሳኒ ህይወት በዘይ ተስፋ ትርጉም የብላን ክንብል ከለና ህይወት ትርጉም ክህልዎ ተስፋ ክህልዎ ኣሎ ብዛዕባ መጻኢ ተስፋ ዝኾነ ህይወት ክህል ኣለዎ ተስፋ ጸገማት ተጻዊርካ ንኽትጓዓዝ ሓይሊ ትበካይ ዘጋጠሙኻ ሽግራት በዲኻ ንኽትሓልፍ ጽባሕ ዝሓሸሎን ክትብል ሓይሊ ትበካያ ተስፋ ጽባሕ ዝሓሸ ነገር ኣሎ ኢልካ ክትቀጽል ተስፋ ዝሓስካዮ ዘይረኣኻዮ ዘይሓስካዮ ነገር ኮይኑ ከም እትረኽቦ ርግጸኛ ኾንካ ምጽባይ እዩ እግዚአብሔር ይመስገን ስለዚ በቃል አምላክ መሰረት ተስፋ ማለት ካብ ህይወትካ ዝገጥመካ እትደልዮ ጽቡቕ ነገር ምምዕዳው ዝሓሸ ነገር ኣማዕዲኻ ምርኣይ እዩ ምክንያቱ ነቲ ጸልማት ብርሃን ከም ዘለዎ ንጸበባ እውን ረህዋ ከም ዘሎ ንሽግር እውን
مسجار كم زلو إذا هي زخونة تسفى أب هيوتك خلو هيوتك حيل رخيو خقات اللي جبر بعد مسحق أني هيوت نوجن كنقول مسحق أني أمنات نوجن كنقول كلنا نتا تسفى أول حق أني خوينا رجس أني خوينا كتير أب هيوتك خطأ أي اللي حركوينه أمنات والمسعى والثانية يعني ስለዚህ ንሓቀኛ ህይወት ተስፋ ዘለ ህይወት ንምንባር ምስ ሓቀኛ እምነት ንወግን ክንብል ከለና እምነት ብዘይ ተስፋ ተስፋ ከዓ ብዘይ እምነት ተነፃፂለን ዝረኣያ ተፈላለየን ዝረኣያ ነገር ኣይኮናን ምክንያቱ ክልቲአን ናይ ሓንቲ ሳንቲም ክልተ ገፅየን ማለት እዩ ተስፋ ብዘይ እምነት ድማ ዓቕሚ የብላን ምክንያቱ ነቲ ተስፋ ዝግበሮ ነገር ርግፅ ክትገብረልና ትኽእል እታ እምነት ስለ ዝኾነት ከምቲ ኣብ ዕብራውያን ነፍቲ ቀዳማይ ምዕራፍ 11 ቁፅሪ 1 ዝረኣየ እምነት ግና ነቲ ተስፋ ዝግበሮ ነገር ርግፅ ምግባር እያ ናይቲ ዘይርአ ነገር ከዓ ምርዳእ እያ ካብለና ነታ እምነት ስለዚ ነቲ ፅባሕ ዝኸውን ተስፋ ብዛዕባኡ ርግፀኛታት ንምዃን ብዛዕባኡ ርዱኣት ንምዃን እሞ ከዓ ብዛዕባ ተስፋ ናይ ፅባሕ ርግፀኛነት ረኺብና ነታ ተስፋ ንክንቅፅል እምነት ከዓ ኣብ ሂወትና ወሳኒት እያ ምእንቲ እዚ እዩ ምስ ሓቀኛ እምነት ክንውግን ኣይና እታ እምነት ንብላ ክሪኣ ኢና ስለዚ እምነት ግና ነቲ ተስፋ ዝግበሮ ርግፅ ምግባር እዩ ነቲ ዘይርአ ነገር ከዓ ምርዳእ እዩ ክብል ከሎ ንተስፋና ኣገዳሲ ምዃን የርእየና እምበኣር ብሂወት ብዘይ ተስፋ ብዘይ እምነት ተነፃፅለን ክሪኣ ኣይክእላን እየን ትርጉም ኣገዳስነት ናይ ተስፋን እምነትን ካብ ገለፅና ብዛዕባ ዓይነይቲ ተስፋ ብዛዕባ ዓይነይቲ እምነት ኢና ንዘራረብ ዘለና ነዚ ክንምልስ ኣገዳሲ እዩ ኣብታ ሒዝናያ ዘለና ምዕራፍ 11 ዕብራውያን ቁፅሪ 3 እንታይ እያ ኣብታ ዘንበብናያ ዓለም በቓል ኣምላክ ከም እተፈጥረት ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣለና እዛ ንነብረላ ዘለና ዓለም እዛ ብልዕሊኣ እንመላለሰላ ዘለና ምድሪ እቲ ኣብ ልዕሊና ተዘርጊሑ ዘሎ ሰማይ እቲ ዝረአ ካብ ዘይረአ ከም ዝመፀ እቲ ህልው ዘሎ ካብ ዘይህልው ነገር ከም ዝመፀ ታይብለና ኣሎ ናይ ዕብራውያን ጸሓፍቲ ብእምነት ነስተውዕሎ ኣለና ስለዚ እምነት ንዘይረኣኻዮ ነገር ግና ከዝተዋሃበ ተስፋ ርግፅ ምግባር ስለ ዝኾነት እምነት ብዓይነ ስጋ ዘይርአ ኣማዕዲኻ ብዓይነ ስጋኻ ክትሪኦ ዘይትኽእል ነገር ኣማዕዲኻ ክትሪኦ ኣቕሪባ እተርኢ ነገር እያ እታ እምነት ብዛዕባ ፅባሕ ዝኸውን ብዛዕባ ቀፃሊ ዝኸውን ዘሎ ህልው ተስፋ ማለት ነቲ ፅባሕ ዘይተረኣየ ነገር ክኸውን ዘለዎ ክኸውን ከሎ እምነት ድማ ንዕኡ ርግፅ ጌራ ተርእየና ናይ ዓይኒ መነፀርያ እውን ክንብላ ንኽእል ኣርሒቑ ዘርኢ ኣቕሪቡ ዘርኢ ካብ ርሑቕ ነገር ኣቕሪቡ ዘርኢ መነፀርያ ክንብላ እውን ንኽእል ኢና ስለዚ ብዛዕባ ኣየናይ እምነት ኢና ንዘራርብ ዘለና እንተኢልና ብዛዕባ እቲ ዓብይ ስራሕ ኣምላኽ ብዛዕባ ኩሉ ፍጥረት ኣብ ሰማይ ዘሎ ይኹን ኣብ ምድሪ ኩሉ ምልኣት ኣብ ምድሪ ዘሎ መልኣታ ኩሉ ኣብ ሰማይ ዘሎ ኩሉ ሰራዊት ኩሉ ከመይ ኢሉ ከም ተፈጥረ ካበይ ከም ዝመፀ ከመይ ኢሉ ከም ዝኾነ ዝብል ንብዙሓት ምሁራትን ንብዙሓት ተመራምርትን ክሳዕ ሕጂ ዝተፈላለየ ሓቀኛ ዝኾነ መልሲ ዘይሃብሉ እዩ ንሕና ግና ነዚ ብእምነት ነስተውዕሎ ኣለና ብእምነት ብቓሉ መሰረት ተረዲእና ኣለና እንታይ እዩ እቲ ምስትውዓል ማለት እቲ ብእምነት ምርዳእ እንታይ እዩ እቲ ሕጂ እንሪኦ ዘለናስ ኣብ ልዕሊና ተዘርጊሑ ዘሎ ሰማይስ ሞኻእታ ኣሚንና ደው ኢልና ያላ ዘለና ምድሪ ከም ዘይነበረት ካብ ዘይነበረ ከም ዝመፀ እቲ ህያው ዝኾነ ትኹል ዝኾነ ቃል ከመይ ኢሉ ከም ዝተፈጥረ ከመይ ኢሉ ከም ዝኾነ ይነግረና እግዚአብሔር ይመስገን ቃል ከመይ ገይሩ ህያው ዝኾነ ፍጥረት ከም ዝፈጠረ ይርአየና ስለዚ ቃል ኣምላኽ ነዚ ንፁር ገይሩ ግሉፅ ገይሩ የርአየና እግዚአብሔር ይመስገን ኣብ ወንጌል ዮሃንስ ምዕራፍ 1 ካብ 1 ክሳብ 3 ዘሎ ሓፍትና ኣባኽተ እንበልናዮ እሞ ክንቅፅል ኢና ምዕራፍ 1 ካብ ቁፅሪ 1 ክሳብ 3 ወንጌል ዮሃንስ ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ
ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልዎም ህይወት ኣብኡ ነበረት እታ ህይወት ካብ ብርሃን ሰብ ነበረት ብርሃን እውን ኣብ ጸልማት የበርህ ጸልማት ግና ኣይሓዞም ኣምላኽ ይባረኽ ስለዚ እንታይ እዩ ዝብለና ኣሎ መጀመርታ እንታይ ነይሩ ቅድሚ ሰማይ ምፍጣሩ ቅድሚ ምድሪ ምፍጣሩ እቲ ዘይረአ ናብ ዝረአ ቅድሚ ምምፃኡ እቲ ዘይነበረ ናብ ህሉ ንክመፅእ ቃል ብመጀመርታ ነይሩ ካብ መጀመርያ ዝነበረ ቃል እዩ እቲ ቃልቲ ባዕሉ ከዓ እንታይ እዩ ነይርዎ ኢልዎ ኣምላኽ ነበረ ይብለና እቲ ቃልቲ ባዕሉ ኣምላኽ ነበረ እቲ ቃል እውን ኣምላኽ ነበረ ብለና እዚ ከዓ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ ነገር የለን እዩ ዝብለና ስለዚ እቲ ቃል ኩሉ ዝፈጠረ ባዕሉ ኣምላኽ ባዕሉ ፈጣሪ እሱ ከዓ ኣብ ኣምላኽ ነግረ መገዱ እዚ እቲ ናይ ሰለስትነት ኣምላኽ ኣብኡ ይገልፀልና እዩ እግዚኣብሔር ይመስገን ስለዚ እዚ ቃል እዚ ኣብ ኣምላኽ ነይሩ እዚ ቃል እዚ ባዕሉ ኣምላኽ ነይሩ እዚ ቃል እዚ ከዓ ብኡ ኩሉ ፈጢሩ ከመይ ጌርና ንፈልጥ ተዳኢልና ኣብ ዘፍጥረት ምዕራፍ 1:3 ተሪእና ኣምላኽ ከዓ ብርሃን ይኹን በለ ብርሃን ድማ ኮነ እቲ በለ ዝብል እንታይ እዩ ቃል ኢሉ እግዚኣብሔር ሲ ብርሃን ይኹን ኢሉ ሲ ቃል ልኢኹ እቲ ቃል ድማ ሰሪሑ እግዚኣብሔር ይመስገን ስለዚ ብርሃን ኮነ ተዛሪቡ እምበኣር ነዚ ኢና ብእምነት ነስተውዕሎ ብእምነት ንርድኦ ክንቅበሎ ኣእምሮና ነዚ ተቐቢልዎ ተረዲእዎ ነዚ እምነት ሓዲሩ ኣብ ውሽጥና በዚ እምነት ድማ ንቐፃል ዝኸውን ካብ ብቓሉ ዝኸውን ዘበለ ኩሉ ተስፋ ንኸይቀፅል ኣብ ቅድሜና ድማ በዚ እምነት ዘን በዚ ተስፋ ዘ ክንመላለስ መዝሙር ዳዊት ምዕራፍ 33 መዝሙር ዳዊት ምዕራፍ 33 ቁጥሪ 6 ክሳብ 9 ዘሎ ክነንብብ ኢና እግዚኣብሔር ይባረኽ ከመይ ገይሩ እቲ ፍጥረት ኣምላኽ ብዘገርም ነገር ብቃሉ ከም ዝፈጠረ ይገልፀልና ካብ ቁጥሪ 6 ሬታ ቁጥሪ 6 ሳብ ቁጥሪ 9 ሰማያት በቃል እግዚኣብሔር ብዘሎ ሰራዊቶም እውን ብስትንፋስ ኣፉ ተገብሩ ንማያት ባሕሪ ከም ኩልስስቲ ይኽምሮ ንመዓሙቕ ኣብ መዛግቡ ይእክቦ ንሱ በለ ኮነ ድማ ንሱ ኣዘዘ ቆመ ከዓ እሞ ምድሪ ብምልኣን እግዚኣብሔር ትፍራሃዮ ኣብ ዓለም ዝነብሩ ኩሎም ብእኡ ይሸበሩ ኣሜን እግዚኣብሔር ይባረኽ ስለዚ እንታይ ዝብለና ዘሎ ክብርና ኣምላኽ ይኹን ቁጥሪ 6 ከም ዝተነበበልና ንማያትን ባሕርን ከም ኩልስስቲ ይኽምሮ ንመዓሙቕ ኣብ መዛግብቲ ይእክቦ ንሱ በለ ኮነ ድማ ንሱ በለ ኮነ ድማ እዚ ቃል እዚ ይብል ይሰርሕ የስልጥ ስለዚ ኩሉ እዚ መንቀሳቐሳትና ህልውናና በሰማይን ምድርን ምቋሞ ብዘይ ዓንዲ ደው ምባሉ ብኩሉ ኣብ ቀፃሊ ክርኢና ኩሉ ብሓይሊ ቃሉ ተፀይሩለ ተፈጢሩስ ካብ ዘይህልው ናብ ህልው መፂስ እንደገና ከዓ ብቃል ሓይሊ ቃሉ ከዓ ተፀዊሩሎ ሰማይን ምድርን ኩላትና ፍጥረታት ንሕና እውን ዝገርም እንታይ ዳዊት እንታይ ኢሉ መስተንክርን ድንቅን ጌርካ ፈጢርካ ኒኻሞ ከማስወካየ ስለዚ ዘገርም ፍጥረት ኣምላኽ ከመይ ገይሩ ከም ዝዓዮ ብቃሉ ምርዳእ ምስትውዓል ረኺብና እዛ እምነት እዚኣ ኣባና ሓዲራ ሎሚ ንሕና ብሂወት ክንመላል ዝረዳእትና እዛ እምነት እዚኣ እዛ ምርዳእ እዚኣ እዛ ምስትውዓል እዚኣ እግዚኣብሔር መስገን ስለዚ በለ ኮነ ድማ ሕጂ እውን እዚ ቃል ዝህያው ይሕዋተይ ኣብ ዝኾነ ይኹን ነገር ቃል እግዚኣብሔር እንተደኣ ተነጊሩና ቃል እግዚኣብሔር እንደደኣ ተባሂሉና እዚ ቃል እዚ ይዓይ የስርሕ የስልጥ ከዓ ስለዝኾነ ህያው ቃል እዩ በኣር እምነት ነቲ ዝርአ ዘሎ ካብ ዘይርአ ከም ዝነበረ ክነስተውዕሎ ረዲእና ኣሎ ማለት እዩ ክንርድኦ ክነስተውዕሎ እዚ ብእምነት ኢና ነስተውዕሎ እዚኣ እያ እታ ትሕግዘና ሓቀኛ እምነት ኣብቲ ትኽክለኛ ህይወት ንምንታይ መፂና ካበይ መፂና ንምንታይ ንነብር ኣለና እናበይና ክንኸይድ ኢልና ክንርድኦ ዘኽእለና ናይ መፃኢ እውን ተስፋ ግልፅ ገይሩ ዘርእየልና እዛ እምነት እዚኣ እያ ነገር ግን ኩሉ ፍጥረት ኣነ ንስኹምን ካበይ ከም ዝመፃና ናበይ ከም ንኸድና ክንፈልጥ ግድነት እግዚኣብሔር ኣእምሮ ሂብና ምስትውዓል ሂብና ጥበብ ሂብና ኩሉ ነገር ግልፂ ገይሩ ብቃሉ ኣቐሚጥልና ነዚ ኣፀቢቕና ክንርድኦ እዚ ኣዝዩ ኣገዳሲ እዩ ነገር ግን ነዚ ሰባት ፈትዮም ይርስዕዎ ክክሕድዎ እውን ይረኣዩ ካብ እምነት ዝረሓቁ ነቲ ናይ እግዚኣብሔር ኣምላኽ ፍጥረትን ንገዛ ርእሶምን ዝክሓዱ ብዙሓት እዮም ቃል ኣምላኽ ከምኡ እዩ ዝብለና ምክንያቱ ኣብ
ካልኣይ ጴጥሮስ ክብሪና ካልኣይ ጴጥሮስ ምዕራፍ 3 ካብ 1-7 ኣፍትና ኣበባ ክተንብበልና እያ ስለዚ እዚ ፈትዮም እዮም ዝርስዕዎ ዘለዉ ይብለና ነዚ ኩሉ ግሉፅ ዝኾነ ነገር ርዱእ ዝኾነ ነገር ኣምላኽ ንሰብ ኣእምሮን ምስትውዓልን ሂብዎ ቃሉ ልኢኹሉ ኩሉ ድማ ብቃሉ ከም ዝኾነ ገዛእ ርእሱ ሰብ እውን በቲ ቃል ከም ዝተፈጥረ ንዚ ዝምርዳእ እዚ ብተግባር ዳዊ ከም ዝተፈጥረ ኩሉ ነገር ንጥቀመሉ ዘለና እግዚኣብሔር ብቃሉ ከም ዝፈጠሮ ግልፂ ገይሩ ዘመኻን ብዘይብሉ ዘማትእ ብዘይብሉ እግዚኣብሔር ኣቐሚጥልና ከሎ ሰባት ግን ነዚ ፈትዮም ይርስዕዎ ኣለዉ መቸም ፈቲኻ ምርሳዕን ረሲዕካ ይፈፂምካ ዘይምዝካርን ኣፀቢቕ ዓብዪ ፍልልይ ኣለዉ ቅድም ሞተ ቃል ክነንብቦ ካልኣይ ጴጥሮስ 3 ካብ 1-7 ብሽም የሱስ ኣቱም ፍቁራተይ እዛ ሕጂ ዝፅሕፈልኩም ዘለኹ ካልአይቲ ደብዳቤ እያ ቀደም ብቅዱሳት ነቢያት ዝተባሃለ ቃልን ብሃዋርያትኩም ካብ ጎይታናን መድሓኒናን ዝረኸብኩምዎ ትእዛዝን ምእንቲ ክዝክሩ ኢለ ብክልቲኣተን እናዘከርኩኹም ነቲ ግሩህ ሓሳብኩም የንቆሖ ኣለኹ ኣብተን ዳሕሮት መዓልታት ከም ፍትወት ርእሶም ዝመላለሱን ዘላግፁ መላግፅትን ከም ዝመፁ ቅድሚ ኩሉ እዚ ፍለጡ ንሳቶም ከዓ ተስፋ ምፅኣቱ ዳኣበየ ኣሎ ካብታ ኣቦታትና ዝደቀሱላ መዓልቲ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ ክብሉ እዮም ሰማያት ካብ ጥንቲ ብቓል ኣምላኽ ከም ዝነበረ ምድሪ እውን ካብ ማይን ብማይን ምዃና ነዚ ፈትዮም ይርስዕዎ ኣለዉ እታ ሽዑ ዝነበረት ዓለም ብኡ ነቲ ማይ ተሰጢማ ጠፍአት እቲ ሕጂ ዘሎ ሰማይን ምድርን ግና ብቓሉ ተዓቂሩ ኣሎ ክሳዕ መዓልቲ ፍርድን ክሳዕ ጥፍኣትቶም ንእግዚኣብሔር ዘይፈርሁ ሰባትን ንሓዊ ይሕሎ ኣሎ ጎይታ ይባረኽ ስለዚ እንታይ እዩ ዝብለና ዘሎ ንሕና ከምቲ ተስፋ ፅድቂ ዝነብረሉ ሓድሽ ሰማይን ሓድሽ ምድሪ ንፅበ ኣለና እዚ ዓብዪ ተስፋ እዩ እቲ ዝዓበየ ተስፋ ኣብ ምድሪ ብዙሓት ተስፋታት ኣለዉ እንድዮም ኣብ ምድሪ ብዙሓታት ተስፋታት ኣለዉ ክፍፀሙ ይኽእሉ ዘይፍፀሙ በብዙሕ ነገር ተስፋ ንገብሮም ካብ ኣምላኽ ዝተዋሃበና ተስፋ ግን እቲ ዝዓበየ ነዝሓሸ ሂወትን ንዘለኣለማዊ ሂወትን ሓድሽ ሰማይን ሓድሽ ምድርን ንፅበ ኣለና ነገር ግን ሰባት ነዚ ፈትዮም ይርስዕዎ ኣለዉ ምድሪ እንታይ ኢልዎ ብቓል ኣምላኽን ካብ ማይን ብማይን ከም ዝኾነቲ ነዚ ፈትዮም ይርስዕዎ ኣለዉ ፈቲኻ ምርሳዕታ ማለት መስኩም እንዳሰማዕኻስ ከም ዝደቀስካ ምዃን ሰብ ነቕኒቐካስ ክትሰምዕ ዘይምድላይ እናሰማዕኻስ ከም ዘይትሰምዕ ዘለካ ኮንካ ከምኡ ንገብሮ ኢና ንዘይንደልዮ ሰብ ንዘይንደልዮ ነገር በቃ ፈፂምና ክንቅበሎ ንዘይደልዮ ከምኡ ኢና ንኸውን ስለዚኣቶም ድማ ነታ እምነት ንዘይምእዛዝ ንናይ ኣምላኽ ተግባራት ፈቃደኛታት ንዘይምዃን ነታ እምነት ተዓዚዞም ንሂወት ንዘይምንባር ግን ባዕላቶም ፈትዮም ይርስዕዎ ኣለዉ ፈቲኻ ንምርሳዕ ተዘክረና ሓንቲ ነገር ኣላ ሓደ ኣብዚ ዘለናዮ ከባቢ ዝነብር ኣጋይሽ ኮይና ዝመፃናሉ ግዜ ሲ ሓደ ኣብኡ ዝነብር ሓደ ሓው እንታይ ኢሉና መጀመርያ ዝመፃናሉ ሲ ደቀ ምስ ኣምፃእኽዎ ምስ መቸም ከምዚ ትርድዎ ኩላትና ንፈልጦ ኢና ኣብዚ ምዕራብ ዓለም ወይ ዘለናይ ከባቢ ኩሉ ቻለንጅ እንድዩ ቋንቋ ይኹን ታሽሙ ግን ንምንታይ ምዃንን ምፀ ምስ በሉ ዞም ደቅና ነቲ ቋንቋም ክፀልእዎ እዮም ዝገብሩ ንምንታይ ምዃኑ በቲ እንግሊሽ ቀልጢፎም ምናልባት መንጎ መንጎ ስለ ዝኾነ እምቢ ኣይረዳእኒ ግን እንታይ ኢሉ ተቦ ወደይሲ እንታይ ኢሉኒ ኢሉ በኣምሓርኛ ክዕለኒ ከሎ ግን ብትግርኛ እንታይ ኢሉ ክትርጉሞ ከለኹ እንታይ ኢሉ ዳዲ ኣምሓርኛ ኮ ክርስዖ እየ ረሲዐ ኮነ ኮነ ክርስዖ እየ ሕጂ ንዘይምድላይ እዩ ንዘይምድላይ ኣሃ ኣምሓርኛ ትርስዖ ኢኻ ክትርስዖ ኢኻ እወ ፅቡቕ እሞ ንኸይትርስዖሲ ንዓዲ ንኢትዮጵያ መሊሰ ክልእኸካ እየ ኢሉ ምስ ተዛረቡ ሓሲቡ እንታይ ይመስለኩም ዳዲ ንኸይርስዖ ክጋደል እየ ራእዩ ልክዕ እዚ ድማ ክሪኦ ከለና እንታይ ነቲ ዓለምሲ ብቓል ኣምላኽን ካብ ማይን ብማይን ምዃና ነዚ ሰባት ፈትዮም ይርስዕዎ ኣለዉ እቲ ሎሚ ኣቶም ፍቁራተ እግዚኣብሔር ሓንቲ መዓልቲ ከም 1000 ዓመት 1000 ዓመቱን ከም ሓንቲ መዓልቲ ምዃኑ እዛ ሓንቲ እዚኣ ኣይትሰወርኩም ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ከይጠፍእ
ክጠፍእ ዘይፈቱ ስለ ዝኾነ ምእንተኻትኩም ይዕገስ ኣሎ እምበር ከምቲ ንዓታቶም ዘደንጉ ዝመስሎም ንተስፍኡ ኣየደንጉዮን እዩ ነዛ ተስፋ እዚኣ ብእምነት እንፅበያ ዘለና ንተስፍኡ ኣየደንጉዮን እዩ ኢሉ ኣሎ ኣየደንጉዮን እዩ በዓል እንታይ ኢላ ማለት መዓልቲ ጎይታ ግና ከም ሰረቓ ኮይና ትመፅያ በኣ ሰማያ ጥዋዕዋዕ እናበለ ክሓልፍ እዩ ግብርታት ኩሉ ከዓ ክነድድ እዩ እዚ ሎሚ ካብ ዘይርአ ናብ ዝርአ መፅኢ ዘሎ እዚ ሎሚ ክንጥቀመሉ ኩሉ ሂብና ዘሎ ሓንቲ መዓልቲ ግን እንደገና ከምዘይነበረ ከም ዝኸውን ሓድሽ ነገር ሓድሽ ተስፋ ከም ዘሎ ነዚ ነገር እዚ ግን ሰባት ፈትዮም ይርስዕዎ ኣለዉ ከም ነበርቲ ኮይኖም ኣብዛ ምድሪ ናይ እግዚኣብሔር ፍቓድ ናይ እግዚኣብሔር ተስፋ ምስ እግዚኣብሔር እምነት ጌርካ ምስዓብ ነዚ ኩሎም ፈትዮም ይርስዕዎ ኣለዉ ነዚኣቶም ከዓ ኢሉ እንታይ ኢሉ ነዚኣቶም ድማ ቁጣዕ ኣምላኽ ይፅበዮም ኣሎ ነዚኣቶም ፍርዲ ኣምላኽ ይፅበዮም ኣሎ ንሕና ግና ከምቲ ተስፋ ፅድቂ ዝነብረሉ ሓድሽ ሰማይን ሓድሽ ምድርን ንፅበ ኣለና ክብርና ኣምላኽ ይኹን በኣር ነዛ ተስፋ እዚኣ ሓቀኛ ዝኾነት ተስፋ ሓቀኛ ዝኾነት ሂወት ክትህልወና እዛ ተስፋ እዚኣ ኣብ ሂወትና ክትዓይ ምስቲ ሓቀኛ እምነት ክንውግን ምስ ናይ እግዚኣብሔር ቃልን ምስቲ ናቱ ምኽርን ሓሳብን ክንውግን ግን እግዚኣብሔር ኣምላኽ ዝደለና ስለዚ ሎሚ ሓደሽቲ ኮይና ኣብ ዝኾኑ ወይ ሓደ እዚ ከም ፈትዮም ካብ ምርሳዕ ንሕና ግን እግዚኣብሔር መስገን ነቲ ኣምላኽ ንዓና ኢሉ ዘዳለዎ ክብሪ እግዚኣብሔር መስገን ንሕና ግና ከምቲ ተስፋ ፅድቁ ዝነብረሉ ሓድሽ ሰማይን ሓድሽ ምድርን ንፅበ ኣለና ብእምነት ብተስፍኡ ንፅበዮ ንምንታይ ንቃሉ ኣሚንና ከመይ ጌርና ነቲ ህያው ቃሉ ኣሚንና እግዚኣብሔር መስገን ኣብ ዕብራውያን ምዕራፍ 1 ቁጥሪ 1 ክሳብ 3 ዘለውን እንታይ ይብለና ትዘገርም ቃል ኣለዉ ዕብራውያን ምዕራፍ 1 ካብ 1 ክሳብ 3 ኣንብብልና እስከ ኣቤ ኢየሱስ ኣምላኽ ብዙሕ ሰዓን ብዙሕ መገድን ቀደም ነቦታትና ብነቢያት ገይሩ ዝተዛረቦ ኣብዘን ዳሕሩት መዓልታት ግና ንኣና በቲ ወራስ ኩሉ ዝገበሮ ብእውን ዓለም ዝፈጠረ ወዲ ገይሩ ተዛረበና ንሱ ናይ ክብሩ ነፀብራቕን ቅርፂ ባህርይን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንፃ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ኣሜን ሕጂ ጎይታ ይባረክ ኣምላኽ በብዙሕ መገዲ ነቦታትና ቀደም ይዛረቦም ነይሩ እናተ ብቅዱሳን ብነቢያት ብዝተፈላለየ መገዲ እንዳገበረ ብኩነታት ናይ ኣየር ኩነታት ብእንስሳ ከይተረፈ እግዚኣብሔር ነቦታትና በብዙሕ መገዲ ይዛረቦም ነይሩ ቃሉ ይዛረቦም ነይሩ ቃሉ ይነግሮም ነይሩ መልእኽቱ ይነግር ነይሩ ሓሳቡን ምኽሩን የመሓላልፍ ነይሩ ሓዋተይ ኣነ ንስኹምን ዕድለኛታት ኣይሉ በቲ ዳሕራይ ዘመን ኣብዘን ዳሕረት መዓልትታት ንዓና ንዓይ ንዓኹም ንዓና በቲ ወራስ ኩሉ ዝገበሮ ብእውን ዓለም ዝፈጠረ ወዱ በኣርቲ ዓለም ዝፈጠረ ቃል ክንብሎ ፀናሓ ህልው ካብ ዘይህልው ዘምፀአ ቃል እንብሎ ዝነበርና በቲ ብኩሉ ዝፈጠረ ወዱ መን ኢየሱስ ክርስቶስ ሃሌሉያ ዓለም ዝፈጠረ ወዱ ገይሩ ተዛረበና ንዓይ ንዓኹምን ግን ብነቢያት ኣይኮነን ተዛሪብና ብቅዱሳን ኣቦታት ኣይኮነን ተዛሪብና ኣብዚ ዳሕራይ ዘመን ክርስቶስ ባዕሉ ነፀብራቕ ናይ ኣቦ ቅርፂ ባህሪ ናይ ኣቦ ሒዙ መፅኡ ሰማያዊ መልእኽቲ ሒዙ መፅኡ ባዕሉ ኣብ ማእኸልና ብምዃን በቲ ወራስ ዓለም ዝፈጠረ ንኩሉ ኣብ ትሕቲ እግሩ ዘሎ ኣምላኽ ክነሱ ነቲ ናቱ ኣምላኽነቱ ሓዲጉ ንዓይ ንዓኹምን ንክዛረብ ንቃሉ ክንርዳእና ኣብዚ ዳሕራይ ዘመን ንዓይ ንዓኹምን ብወዲ ኢየሱስ ክርስቶስ ተገሊፀልና ባድያት ሓቀኛ እምነት ምዛ እምነት እዚኣ ኢና ክንውግን ዘለና ምዚ ህያው ዝኾነ ቃል ዝኾነ ክርስቶስ ቃል ኮይኑ ዝገሃድ ዝነበረ ግን ባዕሉ ሰብ ኮይኑ ዝተገልፀ ክርስቶስ ዓለም ዝፈጠረ ክነሱ ኣምላኽ ክነሱ ከም ሰብ ኮይኑ ንዓይ ንዓኹምን ኣብ ሓቀኛ ሂወት ናይ ዘለኣለማ ሂወት ንምንባር ግን ክርስቶስ ባዕሉ ተገሊፁ ግን ንዓይ ንዓኹምን ኣብዚ ዳሕራይ ዘመን ንዓና ወዲ ኢየሱስ ክርስቶስ ተገሊፁ ተዛሪቡና እግዚአብሔር ይባረክ ነዚ ክነስተውዕሎ ድማ ብወዲ ገይሩ ተዛሪብና ኣሎ ስለዚ ኣሕዋተይ እዛ ምርዳእ እዚኣ እዛ ምስትውዓል እዚኣ
إذا أمنت زيا أبتحقني تسفى خنبر أبتحقني تسفى خنملالس مو نبتنا إذا العالم هيوت كتسجاجرنا إذا أمنت زيا نتتسفى ركزنيا جيرا قترينا بود ما نبتنا إذا العالم هيوت بود بيسوع كريستوس توهبنا عدل لمتاو عدل كابر خبنا كم تم فتم زرسعوه فتم شلل زبلوه بفقعدهم نتا مجد حقي مجد من الزحدق واسواتكم أم زي كوناسي نحقي بفقري ناتا عززنا ناتا جلسنا ناتا تسفى خنبر الله مزح حق أن يأمن زي عبد كريستوس يسوس بما ما عندنا كم نايزر ألم هو تتصدقن مسؤول كن ملالس لو مزعدل زين عين أخمت وهي بدنا له نزعدل زي الشلل عين بلو إيش الشاي نبلو سمعنا خمسة سمعنا خاين خون ويتاهم يلوم نيرو سخاتكم نارهم نخيت ريو الناس معهم نخيت سمعوا زدان زوجكم يخم يلوم سوى النار خمسة رأي خون الناس سمع خمسة سمع يخون لو من قلنا حواتي عننا أخو من قل إذا حقنا هو دزنا مردع بود بيسوع كريستوس تزاري ونا إذا حقنا أمنة زيا إذا حقنا مردع زيا إذا حقنا فلت زيا خامر خمنا مز حقنا فلت زيا وجينا نود بيسوع كريستوس أبي هو تنا بمنقص نزع أمنة زيا بمجز عرسنا نزع أمنة زيا بمئزاز نفتنا إذا العالم هو زركب تصفى مسوق خن ملالس لو من عنا أخو من عدلته وهي ونا لكبرنا عملاق يخون إذا عدل زرخينا لنا عدلنا تعطينا فتنا قرصنا نتنعفتينا أجينا يوم زي نزخنا سوعل كنردا عمره ذهبنا دما زغر نجر ابز حقي ازيا كنملالس كابز حق زي وصاي كان حق خمزه يلو كنردا كنستوعل مسيوت كنتعرض ود يسوع كريستوس عبي واغا خفيلنا قدما يوحنس معرف حموشته قدما يوحنس معرف حموشته زغرم تقصلو 18 متان كتردا نخلخ 70 حدن كننبباينا قدما يوحنس معرف حموشته كاب قطر 18 70 حدن እቲ ካብ ኣምላኽ እተወልደ ዘበለ ርእሱ ይሕሉ እቲ እኩዩን ኣይትንክዮን እዩ እምበር እቲ ካብ ኣምላኽ እተወልደስ ሓጢኣት ከም ዘይገብር ንፈልጥ ኢና ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተትሒዛ ምህላዋ ንፈልጥ ኢና ግናኸ እቲ ወዲ ኣምላኽ መፂስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና ንሕና ናብቲ በዓል ሓቂ ኣብ ወዲ የሱስ ክርስቶስ ኢና ዘለና እዚ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ ኣሜን ክብርና ኣምላኽ ይኹን ስለዚ እንታይ እዩ ዘለና ኣሎ እቲ ካብ ኣምላኽ ዝተወልደ ዘበለ ርእሱ ይሕሉ እዩ ካበይ ካብዚ ዘሎ እኩይ ዓለም ካብዚ እኩይ ሲስተም ካብዚ ዝረኸሰ ሲስተም ካብዚ ዝተበላሸወ ሲስተም ስለዚ ሲስተም ኩሉ ነቲ بودو بيسوع كريستوس كابز كله خنوات إلجن إذا جابر أملاخ بودو بيسوع كريستوس عبيلو نتحقق جلسنا أنت إذا لفت قطر عسب شحتة كاب أملاخ مخنا بزل علمون بتو كيت هتحيزا مهلاوا نفلتنا جناخ تود أملاخ مسيس نتبع حق خنفلت إلو عمره خمسة هبنا نفلتنا نينا كنفلتو نتحقق خنفلت إلو سي عمره هبنا مستو على هبنا مرد هبنا نزا يا جاءت أمنة التبهان نتتصفى بأمنة بمرد أخنا استوعله زي أمنة سيئات اللي نازلة يا بير المسكين سلازم تايلو إن نتبع الحق خنفلت إنه عمره خمسة هبنا نفلتنا نحنا عبتي بع الحق عودو يسوع كريستوس نازلنا قبلنا مزا هيوت زيا مزا أمنة زيا مزا تصفى زيا نوجينينا نبذلنا كبرنا عمنا فيهم سلازي يا بير بارا بعلو نتبع الحق خنفلت إنه سيعدل هيونا ودو يسوع كريستوس هيبو جليسو عفليتو عاريو نتحكنا هيوت نتازل علامات هيوت كنفلتا نتافلتا زياد ما أو أمره رخمنا مستوعل رخمنا الدنيا وكله تردينا فليتنا أستوعلنا بزا هيوت زي أخن الملالس بزا تسفى زي أخن الملالس نزع أمنة زي كنوكلا بودو بيسوع كريستوس أدل هيبنا له هاللويا بار معنا أبتي نحنا أبتحكنا هيوت كنبر نتعدل توهيبنا بأمنة نرخو وتسبخا نايزل عليه ما تكون نوريو لو مي مسحق أني أمنة نوجن كنا بعد مزع أمنة زياد عيني نزع أمنة زياد نتزلاتنا تسفى أم عديات ترينا أمنة ذات تسفى دمانتا نتنايزل على هيوت بود بيسوع كريستوس زل عالم نعرف الله مسودو نزل عالم ولد كوينا زلنا مخاكم ولد ورثت كوينا ننبر الله هيوت عزام مدرجي أول بتصقو بمنفسه نحلونا كم ولد نا عرنبه نا مرحة بخل نجار زرد عنا أملاخ نسو نزع أملاخ زفريدنا مزع أمنا زي أوجينا نايزل عالم هيوت بمركب عزام مدرجي بسلام بهدات
بعرفتي بقويتا مريحت بناي منفس قدس حلوة أبصقو بمملس كاب كل حاجات أبلعني وخملال سنة زخل ناي جابر تسقى ناي وديس كريستوس هي منفس مسانا بمهلو نزا نرح ملاس لنا مدري بعوت زازيمنا خنحلف لو مسحق إنيا إمنة نوجن جابر يبارك بارنا يمون داتا تقصنا كم لبوا قدامات إيميتوس معرف شدشته كاب قطر 11 كساب 16 زلا حساب إنا نايلو مملختنا بو عصينا بصلت كن عصينا እግዚአብሔር ይመስገን ስለዚህ ቀዳማዊ ጢሞቴዎስ ምዕራፍ 6 ካብ 11 ክሳብ 16 ከምዚ ይብል ኣታና ኣምላክ ሰብ ንስኻ ግና ካብዚ ህደም ደድሕሪ ጽድቂ ኣምልኾ እምነት ፍቕሪ ትዕግስቲ ህድኣት ሰዓብ ጽቡቕ ገድሊ እምነት ተጋደል ነታ ተፀዋዕካላ ኣብ ቅድሚ ብዙሓት ምስክር ጽቡቕ ምእማን ተኣመንካላ ህይወት ዘለዓለም ሓዛ ክሳዕ ምግላጥ ጎይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ ኣብ ቅድሚቲ ንኩሉ ህያው ዝገብር ኣምላኽን ኣብ ቅድሚቲ ኣብ ጴንጦስ ጲላጦስ ጽቡቕ ምእማን እተኣመነ ክርስቶስ ኢየሱስን እዝዘካ ኣለኹ ብግዝያቱ ዝገልጾ እቲ ብፁዕ በይኑ ከዓ ስልጣን ዘለዎ ንጉስ ነገስታት ጎይታ ጎይተቱን ንስ በይኑ ዘይመውት ሓደ ሰብ ከከቶ ዘይረኣዮ ክሪእውን ዘይክል ኣብ ዘይቀረብ ብርሃን ዝነብር ንዑ ክብርን ናይ ዘለዓለም ስልጣንን ይኹኖ ኣሜን ይብለና ጎይታ ይባረኽ ስለዚ ኣሕዋቴ ሎሚ በዚ ህይወት እዚ ምዚ ህይወት እዚ ወጊና ካብቲ ናይ ርክሰትን ዓለም ጥፍኣትን ተዳሊልና ዘሎ ቁጥዓን ኣብቲ ጴጥሮስ ከም ዘንበብናዮ እዛ ዘሕጂ ዘላ ዓለም እታ ብማይሒ ተሓፂባ ፀርያ ዝነበረት ዓለም ሕጂ ግን ሓንሳ እናሓዋሮን ንሓዊ ትሕልሎላ ንምንታይ ነቶም ዘይእዘዙ ንዓቶም ንምጥፋእ ንሕና ከዓ ብሰላም ብኩሉ ቅድሚ እግዚኣብሔር ኣምላኽ ብህድኣት መታን ክንነብር ክብርና ኣምላኽ ይኹን ስለዚ በኣር ነዚ ብምክንያት ምምርዳእ ኣቢልና ደድሕሪ ጽድቅን ኣምልኾን እምነትን ፍቕርን ትዕግስትን ሰዓብ ይብለና ኣሎ ጎይታ ይባረኽ ትዕግስቲ ድማ ነታ ተስፋ ስለትሕግዛ እምነት እውን ኣብ እምነትና ክንፀንዕ እውን ትዕግስቲ እውን ስለትሕግዘና ስለዚ ደድሕር ዝንሰዓብ ኣሕዋቴ ካብቲ ከንቱነት ወፂና ተማቐልቲ ኣምላኻዊ ባህሪ ኮይንና ስለ ዘለና ሎሚ እግዚኣብሔር ይባረኽ ተስፋ ዝቆረፅኩም እምነትኩም ኣብ ምጥርጣር ዝኣተወት ህይወት ትርጉም ዝሰኣንኩምሉ ብብዙሕ ነገር ሕቶ ዘለኩም ሰባት መልሱ ኣብቲ ህያው ቃሉን ኣብ መንፈሱን ኣሎ እግዚአብሔር ይባረኽ በዚ ምክንያት እዚ እግዚአብሔር ኣብ ተስፋኩም ንምሕዳስ እምነትኩም ንምሕያል እንደገና ከዓ ንእግዚአብሔር ኣምላክ ከም ብሓድሽ ምቋም ንምድሓን ህይወት ዝኾነኩም እቶም ነዛ እምነት እዚኣ ዘይተኣዘዝኩም ብፍቓድ ርእስኩም እትመላለሱ ድማ እግዚአብሔር ብጎይታ ብኢየሱስ ክርስቶስ እምነት ኣብ ውሽጥኩም ክትከል እሞ ነቲ ዝመፅእ ተስፋ ወረስቲ ክትኮኑ በዚ መንፈስ እዚ ሓፍትና ኣበባ ክትፀልየልናያ ብፀሎቱ ድማ በዚ ሓበና ክንውዲ ኢና ስለ ቃሉ ይመስገን ክብርና ኣምላኽ ይኹን ሓፍትና ኣበባ ክተመስግነልና እያ ሃሌሉያ ጎይታ ይባረኽ ሃሌሉያ ቅድሚ ምስጋና ሓንቲ ቃል ከንብብ ካብ ዕብራውያን ምዕራፍ 3 ካብ ቁጥሪ 12 ኣንብባ ኣቱም ኣሕዋተይ ሎሚ ክበሃል ከሎ ኣብ ፅፅባሕ ንሓድሕድኩም ተማዓዱ እምበር ሓደ እኳ ካባኹም ሓጢኣትን ንዓሸዎ ከይተርር እሞ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቁ ነታ መጀመርታ እሙንቶና ክሳዕ መወዳእታ ፅኒዕና እንተሓዝናያስ ተማቐልቲ ክርስቶስ ኮይና ኣለና ኣሜን ይብል እሞ እግዚኣብሔር ኣምላኽ ይባረኽ እቲ ጀማር እምነትናን ደምዳሚያን ዝኾነ ኢየሱስ ክርስቶስ ንጠምት እውን ተባሂሉ ተፃሒፉ ስለ ዘሎ እግዚኣብሔር ኣምላኽ ይባረኽ ናሁና ጠመትና ናብ ተስፋና ምእታው ስለ ዝኾነልና ጎይታ ነመስግነካ ኣለና ኣሜን ተመስገን እግዚአብሔር ኣምላኸይ ሎማዓንቲ እውን ዕድል ሂብካና ግዜን ሰዓትን ሂብካና እግዚአብሔር ኣምላኽ ቅድሜኻ ክንከውን ስለ ዝረዳእኻና ስምካ ይወደስ ጎይታዬ ኩሉ በኣኻ ኮይኑ ካብቲ ዝኾነ ዘበለስ ብዘይ በኣኻ ዝኾነ የለን እሞ ተመስገን ኣሜን ንሕና ናትካ ኢና ብዘይ በኣኻ ከዓ ሓንቲ ክንገብር ኣይንኽእልን ኢና እሞ መንፈስካ ኣብ ማእኸልና ስለ ዘሎ ኣብ ህይወትና እግዚአብሔር ኣምላኽ ብኩሉ የሳልየና ስለ ዘሎ ይመርሓና ስለ ዘሎ ነመስግነካ ኣለና ኣሜን እግዚአብሔር ኣምላኽታ ንዓኻ ዝኾናላ መዓልቲ ሽምና መዝገብ ህይወት ተፃሕፈትላ መዓልቲ ትባረኽ ኣሜን
ببرهان كبرهان رئينا ينامو سمكا يودس እግዚአብሔር አምላኸ ሕጂ ወናቦ ገና ትምዕደና ኣለኻ ነቲ ግሩህ ልብና ተንቆሖ ኣለኻ ጎይታ በዛ ሓላፊት ዓለም ከይንታለል በዚ ምድራዊ ነገር ከይንትሓዝ ነቲ ዘለዓለማዊ ተስፋ እናጠመትና ንቕድሚት ክንግስግስ ቃልካ ሊእኽካ ተበርትዓና ስለ ዘለኻ ጎይታ ነመስግነካ ኣለና እቲ ሓላፊ ንግዚኡ እቲ ዘይሓልፍ ግን ንዘለዓለም ተባሂሉ ከም ዝተጻሕፈ ዘይሓልፍ ርስቲ ኣብ ሰማያት ስለ ዘዳለኻልና ጎይታዬ ነመስግነካ ኣለና እስኻ ክቡር ኢኻ ዓብዪ ኣምላኽ ኢኻ ግናኸ ስለ ዘፍቀርካና ብኸምኡ መሪፅካና ካብቲ ሰማያዊ ፅዋዓስ ግደ ዘለና ርስቲ ዘለና ጌርካና ኢኻ እሞ ነመስግነካ ኣለና ሕጂ እውን እግዚኣብሔር ነቲ ዝተፀዋዕናሉ ፅዋዓ እሙናት ኮይንና ክንቅፅል ዝገብረና እግዚኣብሔር ኣብ እምነትና ክንፀንዕ ዝገብረና ቃል ተስፋ ሂብካና ኣለኻ እሞ ኣብቲ ተስፋ ንምብፃሕ ዘሎ ገድሊ እግዚኣብሔር ብኩሉ ሓይልና እግዚኣብሔር ኣምላኽ በቲ ትህበና ሓይሊ ንኩሉ ቀፅርታት እናዘለልና እግዚኣብሔር ኣምላኽ ወኣምላኽ ብገለ እኳ ከይተተሓዝና ንቅድሚት ክንግስግስ ሎሚ ጉልበትና ክሕደስ ንፅልይ ኣለና ተስፋና ክሕደስ ብሽም የሱስ ንፅልይ ኣለኹ ጌታ ሆይ ብሽም የሱስ ንፅልይ ኣለና ካብ ዘይምርኣይ ናብ ምርኣይ ክንመፅእ ካብ ዘይምስትውዓል ናብ ምስትውዓል ክንመፅእ እግዚኣብሔር ናይ ምስግጋር ሕልፍ ኢልካ ናይ ምኻድ ግዜ ክኾነልና እዚ ዝሃብካና ዕድል እግዚኣብሔር ነዚ ክንጥቀመሉ ክትረድኣና ንፅልይ ኣለና ካባኻ ሓይሊ እናተቐበልና ጎይታዬ ንቅድሚት ክንከይድ ንቅድሚት ክንደፍእ ናብቲ ጀማር እምነትና የሱስ እናጠመትና ጎይታዬን ኣምላኸይን ሎሚ ዝሕዙና ዘበለ ኩሉ ስዒርና ክንወፅእ ዓቕሚ ክትኮነና ብሽም የሱስ ክርስቶስ እፅልይ ኣለኹ ሃሌሉያ ኩሉ በኣኻ ኮይኑልና ኩሉ በኣኻ ፀቢቁልና እሞ እግዚኣብሔር ኣምላኸይ ክሳዕ መወዳእታ እግዚኣብሔር ኣምላኽ ንቑሕ መንፈስ ዘስተውዕል ልቢ ሒዝና ደው ክንብል ጎይታ ኣብ እምነትና ከዓ ዘይንነቃነቕ ኩሉ ግዜ ዕዙዛት ክንኮነልካ ጎይታ ሎሚ መንፈስካ ኣብ ቅዱሳንካ መንፈስካ ኣብ ኣገልግልትኻ ክዓዝዝ እፅልይ ኣለኹ ብሽም የሱስ ክርስቶስ ፀጋኻ ይዕዘዘልና ኣብ ፀፅባሕ እግዚኣብሔር ኣምላኽ እናወሰኽካ ምኻድ ይኾነልና ናይ ጻድቕ መንገዲ ፍጹም መዓልቲ ክሳዕ ዝኸውን እናወሰኸ እዩ ዝኸይድ ከም ዝተባሃለ እናወሰኸ ዝኸይድ ትግሃት እናወሰኸ ዝኸይድ ሓይሊ እናወሰኸ ዝኸይድ ዓቕሚ እናወሰኸ ዝኸይድ ክብሪ ክኾነልና እግዚኣብሔር ኣቦናትና ዘበለ ኩሉ ኣባኻ ነግዝኦ ኣለና ብጀካ ብድኻምና ካልእ ኣይንምካሕን ኢና እሞ ጎይታዬ ካብ ድንዛዜ ወፂና እግዚኣብሔር ኣምላኸይ ብሓቂ ኣብቲ ትኽክለኛ ተስፍዖም ዝፅበዩሲ እግዚኣብሔር ኣምላኸይ ሎሚ ረፈጥ ኢሎም ኣብዛ ምድሪ ኮፍ ኣይብሉን እዮም ጎይታ ኣይዘናግዑን እዮም እግዚኣብሔር ተስፋ ዘለዎ ህዝቢ እግዚኣብሔር ኣምላኽ ኣብኡ ስጋዕ ዝበፅሕ ይጋደል እግዚኣብሔር ኣምላኸይ ብዙሕ ይጋደል ብዙሕ ይሰርሕ እግዚኣብሔር ኣምላኸይ ተስፋ ፅዋዓና እግዚኣብሔር ኣቦ ናባና ኣዝዩ እናቐረበ ይኸይድ ስለ ዘሎ ንስኻ መፂኻ ከም ትወስደልና ተስፋ ሂብካና ኣለኻ እሞ ጎይታ ነዚ እሙናት ኮይንና ክንፀንሓካ እናዓየና ክንፀንሓካ ምስኻ ኮይንና እናሰራሕና ክንፀንሕ እግዚኣብሔር ሆይ ዝተዳለወ ሂወት ክህልወና እግዚኣብሔር ኣቦ ብሓቂ ብሽም የሱስ እፅልይ ኣለኹ ጎይታ ኣብ ድኻም ዘላ ነብሲ ኣብ ተስፋ ምቑራፅ ዘላ ነብሲ ናይ እምነት መርከቦም ዝተሰብሮም ነብሳት እግዚኣብሔር ኣቦ ሎሚ ብሽም የሱስ ብናይ ትንሳኤ ሓይሊ ክትስኡ እፅልይ ኣለኹ ብናይ ትንሳኤ ሓይሊ ክለዓሉ ብሽም የሱስ እፅልይ ኣለኹ ተስፋኦም ይለምልም እግዚኣብሔር ብድድ ይበሉ ድንገት ይተስኡ እግዚኣብሔር ድንገት ይንቅሑ ድንገት ሓይልካ ይርከቦም መንፈስካ ይርከቦም ኢድካ ትርዳእዮም እግዚኣብሔር ኣምላኸይ በኢየሱስ ስም ዝወደቐ ኣይብርትዕን ዶ ዝወደቐስ ኣይትስእን ዶ ተባሂሉ ከም ዝተፃሕፈ እግዚኣብሔር ሎሚ ፍጹም ምትሳእ ይኾነሉ ፍጹም ምንቃሕ ፍጹም እግዚኣብሔር ኣምላኸይ ኣብቲ ናትካ መስመር ምእታው ወጎይታ ብሓቂ ፍቓድካ ንሓሳብካ ንምኽርኻ ኣስሊጦም ምሕላፍ ክኾነሎም ጎይታዬ ናይ እንደገና ኣምላኽ ሎሚ እንደገና ክትንክፎም እፅልይ ኣለኹ እንደገና እግዚኣብሔር ኣምላኸይ ከተልዕሎም እፅልይ ኣለኹ እንደገና ነተስፋኦም ክትሕድሶ እፅልይ ኣለኹ መሰዊእታት ዝፈረሰ ኩሉ ክትሕድስ እፅልይ ኣለኹ ጎይታ ሎሚ ርድኣና ጎይታ ንኩልና ርድኣና እግዚኣብሔር ኣምላኸይ ብሽም የሱስ ክርስቶስ ኣብ ቤትካ ዝነብሩስ ብፁዓን እዮም ኩሉ ግዜ ይውድሱኻ ፅሑፍ እሞ ኩሉ ግዜ ንዓኻ እናወደስና ንዓኻ እናምለኽና
نعخنا سجدنا من باريخنا لنا قويتا بشم يسوس تصلي اللهم بجيتا سيقول أي حيلوه زيابير قويتا بيسوس كريستوس نايت المات مخري زودق أيقون كاب تصفانا خوت ألنا زيابير كاب أمنتنا خلصنا خلنا زمت زبلو خلو أسرار حنا جاننت بشم يسوس زودق أيقون زيابير أملاخي قويانا زي فتو تجهاتنا زي فتو زيابير قرات أنتنا زي فتو ناي كفاءات مسارح بشم يسوس يسبر زيابير أملاخي لو مجن تحس كموت أيقون لنا بعقم رخيب كموت أيقون لنا قويتاي بشم يسوس كابز حزننا نجر قويتا فانتقنا نوتقلو عقمن قلبتنا بهز بخيل لغا بشم يسوس تسألي اللهم قويتاي مستو على لبي أرحقو الزرقي زيابير أملاخي نتذهب كان أمنت مسمعنا كينو ودا دروك زيابير أبو زبلت هيوت زحاش هيوت هيب كان خمزلخا إذن حسبنا قويتا نقدمت كنقسقس قويتا زتا قبرلنا بحكي زتا وهبنا تصفانا ذكرنا زيابير أملاخي من قدنا خنود جمرت تطرح زي كونس فتسمت خنكون نسخة اخترد أننا نتسلي علونا هاليلويا زيابير نسخة هي ويخا قويتا قالك حيننا قالك قلبتنا قالك عقمنا إموك زيابير أملاخ بيسوس كريستوس بزع عقمزي وأملاخي برخت خنرقت رد أنا وأملاخي إذا أب أمنت زلو برخت زيت عمت نفسي تصوت وايز مسلا سبات زتت أبو مخرز مسلا عالم دما ويتا حيزنا نبخان متعلونا زت أفا هزب لنا زت أفا وقنا لنا زت أفا زرع عليت لنا ويتا لو ما بيسوس منتسلي علونا ويتا نابح أمنت كمتو نتبع الحق خفلتو آمورو ختبهم مستوعل كتبهم بيسوس متسلي علوكم زيابير أملاخ نسخة نسب تزير دي خايو تزيد جيف كايو مانم يسوس قويتا يخبل زخيل يلن لو مجن قويتا بحق نسخة مدحاني إخا خبلوخا نسخة من ناقف إخا خبلوخا زيابير نسخة نيزل ألم هيوتي خايلهم كأمنو زيابير هو يعنتهم كتكفت تسألي علىكم يعنت هزمنا خفت تسألي علىكم عنت مدرنا خفت بشم يسوس تسألي علىكم يعنت نجستاتنا خفت بشم يسوس تسألي علىكم جيتا هوي بحقي نابا خاممصا تقملو أبزا مدرزيان أبسماين ربحلو مقويتا لو بشم يسوس كريستوس كام مدري مخاد العلكا زيابير نمنقست خازي بقو حزب قبرو بشم يسوس تسألي علىكم هاليلويا نقرم وديخا زيابير أبو سخا بحقي واقا خفيلك عديكا يومي خامولومو بوزح بالشونا بوزح رخصت زيابير أبو أبستفل علي زد أف أمنا سياتنا زيابير أملاخ زنكراتو تزلو خلهم هزبنا كتبت صح بشم يسوس تسألي علىكم منفسهم السقام مبصح كتقبر زيابير أملاخ بشم يسوس نابخانا معقوبة مالنا ببرهانكا برهان يرأيو ببرهانكا برهان يرأيو بشم يسوس تسألي علىكم تقلت تسألو ما مدك أسيو تقلت تسألو ما من قدام أبصرحة ما بتمرتو أبتزوت صوبوتا كل السخاخ تقلت تسألو من تسألي علونا سليل سمح كانا تمسجن زيابير أبو بحقي نخنتو قد أيدليو أي بالكانمو زيابير أملاك نخنتو قد كاخندل سلازي حدك كانا نمس نخنتو كنسعبك سلازي حدك كانا تمسجن إنه بزح فرق تفرق فريقهم كأن نبار خون تحفي مو نبار فرق غير كهزبنا وغيرنا زرنا عليتنا سلتبنا تمسجن ما راح تتات كلهم حليف كاسلة تبنا تمسجن مخر خبيت كاسلة زوت معدن طرعي زي أبيهر أبوم أتحساس ما زي أبيهر أبوي كاب الكاوت سلز فوسهم نجستاتنا نمسجنا كلنا إنه كل حليفه حدش كوينه تبعه الخمسة صحفة حدش نجار سلة تجبر تمسجن أما درنا حدش نجار سلة تجبر تمسجن نتا أبتفق الزلا مدرك زي أبيهر أبوي أو حتى تنقل على اعتبار زلا مدرك زي أبيهر أبو لومي هو وزل ألم وراس سلة تجبر أمسكنا كلهم هاليلويا كله بقى خايز خونك زي أبهر نسخة نقص نجستات قويتا تيخا زسجد الكافت عملوا خطوة بقع زخون كان نسخة خامو كله نجرنا نعخ حلفنا نبكلنا نسخة جز عينا سخورسنا زمننا كله متأنا متونا سخورسو سلزنا برنا جزي تمسجن سلجر حوي تمسجن سلذهب كايم الأخت أمسكنا كله كابزن العلي نوت نخبر خاخون كان سخارد أيو زيابير أملاخي تبارك
ስለጥዑም ቃልካ ነመስግነካ ኣለና ህይወት ስለዝኾነልና ተመስገን ኣቦይ ብሓቂ ንስኻ ኣምላኽ ኢኻ ኣብ ዘመናት እሞ ተመስገን ሃሌሉያ ኣብ ሰማይ ኣብ ምድሪ በይንኻ ኢኻ ክትምለኽ ዝግብኣካ እሞ ተመስገን ክብሪ ስለዝወሰድካዮ ዕቤትካ የመስግነካ ኣለኹ ግዝኣት ኩሉ ናትካ እዩ ተመስገን ኖ ጸላእቲ ስለዝሓፈሩ ዝነበሩ ተመስግነካ ኣለኹ ሃሌሉያ መንእሰያትና እግዚኣብሔር ስለዝበፅሐካ ህዝበና ስለዝበፅሐካ ኣብ ኩናትን ወረ ኩናትን ጸጥ ስለዘበልካዮ መስግነካ ኣለኹ ጎይታይ ንስኻ ስለዝሓዝካዮ እምበር ማንም ፈትዩ ስለዘይገደፈና ጎይታ ንስኻ ግን ጣልቃ ስለዝኣተኻ ነመስግነካ ኣለና ስለኩሉ ክብሪ ንዓኻ ይኹን ተረፈ ግዜናን ዘመናን ኩሉ ስኻ ክበረሉ ብነገር ኩሉ ስምካ ይወደስ ብጎይታ በኢየሱስ ክርስቶስ አሜን አሜን ተባረኹ ሻሎም ردي مرقم حديقنا سلدقنا نبصلت نملس حوارا باولوس ابتي اموداتا زمن كفو زمن كم زمت ساعتن كيرنا له سلازي نتا امونغونان امونغو دقنان تفطير زلو ناي عدمه غاك نخن ردوم كيكالنا اذاننا ندقل بنان كفنا نخن سمعهم انتي سلغزا رسنا مخل نصلي بسنك اب كل كرنعات هيوت زغاطمم صاطي وطري فرهي مشقرا كاب زيدديو حدغنيا وسانيتات دحينم قرعون طعين رحق زعلمه هيوت نخمرحو نصلي لهم كابتي ابلعلي من اسيات تفنيو زلو منفس ناي رخصت عبدانن قبرة سدماونتن كالن نخعقبو نتحقنيا مقد املاخ كيرخبو بعرفتي نخملالسو نتي ابز عالم زيا زغزء زلو كفو منفس بنصورا لليوم كام مرببو حرا خوينم نتتصبق بمدلاي هيوتهم اب تحت منفس قدسن قال املاخن نخغزو نصليلهم كاب تعبيتن تمكحتن ريحقهم نغزا رسوم تحت بمبال نغص عبيتي كفرون كخبرون نصليلهم دغاغيمنا نصليلهم